سلام تعنا هبليد حندق أنفاتكم زي دامورا شويو دامورا شو وبتحت تجراي فيجنر ميديا كابزلو عبيت مدبات حدا مخانو بترجع قريسنا هنا نلوم عن ما كمت المود بمسرة جمرنا يحدش كدي زينا حيزلكم قريبا له أرست زينا وأن أزازي حيل سلام سراوي تجراي جنرال ودن ترو ناب تجراي بزحص رمعلتن مئتاو ملو مدلاو غيرنا لنا يلوم أمباسادر أمريكا بإثيوبيا إيرفين ماسينغا ناب تجراي كجبرو تحاسبو زنبر مجشا نسالساي جزي تناوحهم على ملخات طابقتي سبعوي مسلات مهران تجراين كالوتن كقاومو صنحم بعصبه قلله نتجراواي بموت زقصع صحف جوجله هوحات نابيرو فتحي تجباراوي نكخون تلايخلهم نزيوم كالوت زيناتاتن زرزر حيزلكم قريبا له دامورا يحيى على ملخت طبقتي سبعوي مسلات مهران تجراي كالوتن كقاوم وز صنحه بعصبه قلله تجراواي بموت زقصح صحف جوجله هوحات تجباراوي نكخون نابيرو فتحي كمز تلاخه علاوي كوينلهم Human Rights Watch أبزه سمونا أبزه وصو مجلسي اتقدود والتهدراوي ململان مقصعتي موتن زي دنقق حدوش صحف ويدما أواج ورك كون حاتيتو نيروئيم Human Rights Watch حبرة أفريقيا كينيا دو أفريقيا أمريكا حبرة أوروبان اتأواج تقباراوي كي يخون السغطي كحدروس أوعوه منبارون يذكر نهزبون على ملخت كالاتن امام اذني زهابه جوجله وحات جن بهابه ترخبم نتجراواي بموت زقصع اواج تجباراوي كون وسينوس نابيرو فتحي كل تجراي ون ليخولهم زي تفلالي سمو يا حق اراويت بمواله ناس اوعو زقني صحف كاب كلتشحن 13 عامه مهرات جميرو مستسرحو جبنات زبالهم ون ندحريت تمريسو زقصع اواج مخانو نبوزحات مقرامي كوينلهم ابا خلتشحن 13 عامه مرات بزي منم قدم مدلاو ناب كوينات زأتونا مريحنت هوحات كقصع دو يخون اواج اي حسبنا يون اي قمتنا يون إلوم ناب كوينات زأتونا أب كلتشحن 13 عامة مرات زنبر كلهم مرحتس بز أواجزي كقصحهم دو يخون بزحات دك تجراي يزراربو لزلو زعبايو زي صحف ويد ما زي أواج تبايلو نابيرو فتح تلاقي زلو أواج أب عنكز 10 حدم أتوجلم كبر إثيوبيا وصعي كالق متعاددغي أب تجراي كهلون كوسن يخنيو نابنت بمسرت وصي زل اواج سلطان حيز زلو غجلم كاب صباح جميرو نافا متعاددغي تግራይ ገይሮ የእየ እንተይሉ አይቀበልን ኢልካ መሙጋት አይከአልን አይቀበልን ኢልካ በመሰረት አንቀጽ 11 አዋጅ ካብ 15 ክሳብ 50 ሺህ ብር ትቅጻ ይብለሎ እዝና ቢሮ ፍትሕ ተላኢኹ ዘሎ አዋጅ እትዝገርም صباح دحر صباح دكتور دبرتين قبر ميكائيل توزيفو زنبر بريو إلوم نايكالي عدبر أوسيوم متعادة غيرو يلهون تيلوم اتزبزح تقراواي إثيوبياوي كما بوتاتو قرشو أبيهراو بانك أقميتو بمنتاي كتعادة غيخل بعلوان زقرشي ويدما بعلوان زبر زخوانا بيهراو بانك إثيوبيا أنا زود دايزي فلتو نجار يبلين تجراي متعددجي برن طرحيو مسكال زبهال نجار يلانيلو فتصم بر زبهال نجار كالي شرحك يهلو يلو ناب تجراي كي يأتو انت أجدو محنقو أبلع الحزب خادو أي خونن زبلو استفلاليو ناي حقن بوليتيكان مهوراتون رئيتو أم زبلو زلون نحنا ونبزقصلو بسفحو إن خدلون قدايو زينا بيرو فتحي بهراوي كللاوي منجست تግራይ ተላኢኹ ዘሎ ጽሑፍ ወይ ድማ ኣዋጅ ብዶክተር ደብረጽዮን ገብረ ሚካኤል ወይ ድማ ብወይዘሮ ኪሮስ ሓጎስ ማለት
ኣፈ ጉባኤ ውዝፍ ቤት ምኽሪ ተፈሪሙ ግን ኣይኮነን ናብ ቢሮ ፍትሒ ተላኢኹ ዘሎ ብኻልእ ወገን ወይ ድማ ብምክትል ኣፈ ጉባኤ ተፈሪሙ ንፈለማ እዋን ዝተላእኸ ከቢድ ኣዋጅ ምዃኑ ግን ንብዙሓት መዘራረቢ ኮይነሎም እዚ ኣዋጅ ተግባራዊ ንክኸውን ዶክተር ደብረጽዮን ገብረ ሚካኤል ባዕሎም ንምንታይ ዘይፈረምዎ ዝብሉ ተጋሩ ብዙሓት እዮም ዋና ኣዛዚ ሓይሊ ሰላም ሰራዊት ትግራይ ጀነራል ወደን ጥሩ ናብ ትግራይ ኣብ ዝሓፀረ መዓልቲ ንምእታው ሙሉእ ምድላው ጌርና ኣለና ኢሎም ኣዛዚ ኮማንድ ትግራይ ሓይሊ ሰላም ጀነራል ገብረ እግዚአብሔር በየነ ወደን ጥሩ ኣብ ክልል ዓፋር ከተማ ኣብ ዓላ ሎሚ ቀነ ምስ ዝተፈላለዩ መራሕቲ ውድባት ትግራይን መራሕቲ ምንቅስቃስ ደለይቲ ለውጥን ኣብ ዝነበሮም ዘተ ከም ዝበልዎም ናብ ትግራይ እናኣትወሉ ናይ መወዳእታ ምዕራፍ በፂሕና ኢና ዘለና ኩልና በብዘለናዮ ስራሕ ቅድመ ምድላው ንግበር ምባሎም ካብ ሓይሊ ሰላም ሰራዊት ትግራይ ዝረኸብናዮ ሓበሬታ የረድእ ኣብቲ ኣብዚ ሰሙን እዚ ኣብ ከተማ ኣብ ዓላ ክልል ዓፋር ዝተኻየደ ኣኼባ ካብ ተኣከብቲ ዝተፈላለዩ ሕቶታት ቀሪቦም ዝርዝር መብርህ እውን ተዋሂብዎም እዩ ኣምባሳደር ኣሜሪካ ብኢትዮጵያ ኤርቪን ማሲንጋ ናብ ትግራይ ክገብርዎ ተሓሲቡ ዝነበረ መገሻ ንሳልሳይ ግዜ ተሰሪዘሎም ኣምባሳደር ኤርቪን ማሲንጋ ሎሚ ዓርቢ ወይ ድማ ሎሚ ጅምዓት 19 ሰነ ናብ መቐለ ንምኻድ ሓሲቦምዎ ዝነበሩ ጉዕዞ ኣብ መቐለ ካብ ዝርከብ ጉጅለ ህወሓት ብዝበፅሖ ፅዕንቶ ጉዕዝኡ ከም ዝተሰረዘ ዲፕሎማቲክ ምንጭታት ይሕብሩ ኣምባሳደር ኣሜሪካ ብኢትዮጵያ ኤርቪን ናብ መቐለ ብምጓዓዝ ምስ ሕጋዊ ፕሬዚደንት ጀነራል ታደሰ ወረደ ብዕሊ ንምርኻብ ምስ ደብረጽዮን ገብረ ሚካኤል ዶክተር ድማ ከመቦ ወንበር ህወሓት ንምርኻብ ትልሚ እኳ እንተነበሮም ዶክተር ደብረጽዮን ገብረ ሚካኤል ግን ኣነ ፕሬዚደንት መንግስቲ ትግራይን ኣቦ መንበር ህወሓትን እየ ምስ ጀነራል ታደሰ ወረደ ዝበሃል ርክብ ፍጹም ኣይንፈቅድን ኢሎም ብምዕንቃጾምን ስግኣት ፀጥታ ብምፍጣሮምን መንገሻ ኣምባሳደር ኣሜሪካ ናብ ከተማ መቐለ ሎሚ እውን ተሰሪዘሎ ንዘይተወሰነ መዓልታት ድማ ከም ዝተናውሐ ዕላዊ ኮይነሎም ዶክተር ደብረጽዮን ገብረ ሚካኤል ኣብ 2012 ዓመተ ምህረት ተወዚፈ ዝነበርኩ ፕሬዚደንት እየ ብምባል ብቅልጽሞም ኣብዚ ዓመት ናብ ስልጣን ካብ ዝመፁ ናብዚ ኣብ ትግራይ ግፋ መናእሰይ ሓይሎሎም ካብ ግፋ ንምምላጥ ዝሓሰቡ ተጋሩ ሞት የጋጥሞምሎም መቕሰልቲ ዘጋጠሞም እውን ብዙሓት እዮም ናይ ወፃኢ ዲፕሎማስኛታትን ካብ ውሽጢ ዓዲ በጻሕትን ናብ ትግራይ ምኻድ ጠጠው ከም ዘበለ ዝፍለጥ እዩ መበል 1448 በዓል ዓሽራ ኣብ ታሪኻዊ ከተማ አልነጃሽ ብድምቀት ተኸቢሩ ክብረን ሓድግን አልነጃሽ ናይ ሓደ ሃይማኖት ኣይኮነን የግዳስ ዓለማዊ ሓድጊ ዝኸውን ናይ ኩላህና ተጋሩ ሓድጊ እዩ ክብሉ ድማ ዋና ጸሓፊ ሓፈሻዊ ቤት ምኽሪ ጉዳያት እስልምና ትግራይ ሓጂ መሐመድ ካሕሳይ ኣብቲ እዋን ግልፂ ገይሮም ብግዚያውነት ሃፍትን ሓድግን ዓለም ክኸውን ኣብ ዩኔስኮ ተመዝጊቡ ዘሎ መስጊድ አልነጃሺ ብዘላቅነት ክምዝገብ ብኦቢሉ ጸጋ ሃፍቲ ፍልፍል ቁጠባ ክኸውን ዝግብኦ ኢሎም ምንትዚ እዚ ታሪኻውን ሃይማኖታውን ስፍራ አልነጃሺ ክላለን ብምሉእነት ክምዝገብን ድማ ኩለና ደቂ ትግራይ ጻዕርና ክንሕይል ይግባእ ምባሎም ቮይስ ኦፍ ተጋሩ ሙስሊምስ ድምፂ ሙስሊም ተጋሩ ዕላዊ ገይሩ ኣብ መወዳእታ ኣብሪ ሞተርስ ስነ ስርዓት ርክክብ መኪና ንደንበኛታቱ ትማሊ ኣሳሊጡ ትካል ኣብሪ ሞተርስ ንደንበኛታቱ 18 መካይን ትማሊ 18 ሰነ 2018 ዓመተ ምህረት ኣረኪበሎም ኣብዚ ስነ ስርዓት ዕድመ ዝተገበረሎም ኣጋይሽን ተረከብቲ መካይን ደንበኛታትን ተረኺቦም እዮም BYD E2 በዝሒ 12 መካይን ኣንዳ EA 200 በዝሒ 6 መካይን ብጠቕላላ 18 መካይን ምዃነን እውን ኣብቲ መድረኽ ዝተገለጸ ኮይኑ 18 ሰብ ዋናታት ድማ መካይኖም ብዕሊ ተረኪቦም እዮም ኣብቲ ስነ ስርዓት ርክክብ ዝተረኸቡ ኣካየዲ ስራሕ ጨንፈር መቐለን ወኪል ኣብሪ ሞተርስን ኣይተታደለ ገብረ እግዚኣብሔር ከም ዝሓበርዎም እተን ዝተረፋ መካይን ድማ ኣብ ቀረባ መዓልቲ ንደንበኛታት ወይ ድማ ንተረከብቲ ክርከባ እየን ክብሉ ሓቢሮም ኣብቲ ስነ ስርዓት ምርኻብ ዝተረከቡ ብርክት ዝበሉ ተጋሩ
ከም ዝበልዎ ድማ ከምዚኦም ዓይነት ናይ ልምዓት ዜናታት ኣብ ሕውየት ትግራይ ዓብይ ቦታ ስለ ዘለዎም ኩለን ሚድያታት ትኩረን ሂበን ህዝብና ከቃልሓን ህዝብና ካብ ወረ ኩናትን ክወፅእ ከምዚኦም ዓይነት ዜናታት ወሰንቲ ምዃኖም ሓቢሮም እዮም። ባርከ ዝኸበርኩም ተመልከቲ ዳሞራ ሾው ንሎሚ ዘዳለኹልኩም ዜናታት እዚኦም እዮም ነይሮም። ተሓንኩ